ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ዜና ምስኹም ፀናሕት ዘለኹም ኣብረን ሻይ ብርሃን ንሴ ሎሚ ዕድምተይ ከም ዝሪእዋ ዘለኹም ሰብሪና ሳህለ እያ። ብዙሕ ግዜ ኣብ ናይ ስነ ኣእምሮ ዝምባለ ዘለዎ ዛዕባታት ኢና ንዕልል። ሎሚ ግን ካብ ውፅእ ዝበለ ስነ ጥበባውን ብገለ ንኸውን ስነ ኣእምራውን ነጥብታት ዝትንክፍ ኢና ክንዕልል። እሱ ድማ ሳታየር ወይ ባጫ ወይ ሕጫጨ ካብ ቀልዲ ሕልፍ ዝበለ እዩ። ባጫ ሕጫጨ ክንብሎ ንኽእልና ብትግርኛ። እዚ ክንገብረሉ ዝደረኽና ምክንያት ሓደ ኣገዳስነቱ ብጣዕሚ ልዑል ስለ ዝኾነ ኣብ ሙሉእ ዓለም ዝተፈላለዩ ሰባት ዝተፈላለዩ ስነ ጥበበኛታት ሜድያ ዝሰርሑ ሜድያኛታት ጋዜጠኛታት ዋላ እውን ፖለቲከኛታት ነቲ ሳታየር ይጥቀሙሉ እዮም። ወይ ንፀላኢኦም ከጥቅዑ ወይ ንፈታዊኦም ክንእዱ ይጥቀሙሉ እዮም። እዚ ኣብ ሰባት ዘሎ ተውህቦ እዩ። ግን መን የልዮ መን ይጥቀመሉ ከዓ ይፈላለ ማለት እዩ። ኣብ መዓልቲ ነፃነት ናይ ኤርትራ ተመስገን ተወልደ ስነ ጥበበኛ ተመስገን ተወልደ ማለት እዩ ሓንቲ ባጫ ፅቡቕቲ ባጫ ኣቕሪቡ ነይሩ። እሳ ከዓ ኣብ ኤርትራ ክንዲቲ ተሰፊሩ ዘይልካዕ ዓቕልን ትዕግስትን ከም ዘሎ ትገልፅ እያ። ኣውቶቡሳት ነዊሕ ዓመታት ብዓቕሊ ኮፍ ኢለን ከም ዘለዋ ገልፅ ነይሩ። ምስ ረኣኽዋ ተመስጦ ሓዲራትኒ ምስ ሳብሪና ከዓ ካፊለያ ትዕላል ማለት እዩ። ድሕሪኡ እሞ ብዛዕባ እዛ ዘይንዘራረብ ተባሂልና ተሰማሚዕና። ሕጂ እዚ ቃለ መጠይቅ ኣይኮነን ይህን ምሂን ክንበሃለሉ ኢና። ብወገና ብዙሕ ምድለዋት ጌራ መፅያ ኣላ። ኣብ ናይ ኤርትራ ፀሓፍቲ ካብ ዝፈልጦም ዳንኤል ሰመረ ተስፋይ ሓደ ካብቶም ኣብኡ ኣተኪሮም ዝፅሕፉ ንፉዕ ፀሓፋ እዩ። ኣብርሃም ተስፋ ልኡሉ ናብዛ መፅሓፉ ኣብ ገለገለ ዛንታታት ከምኡ ዓይነት ነገር ተጠቒሙሎ ንሳ እውን ዝተዓዘበቶን ዝተመኮረቶን ክህሉ እዩ። ስለዚ ዘረባና እንታይ ክኸውን ማለት እዩ? ባጫ ስለምንታይ ኣገዳሲ ወይ ሳታየር ወይ ሕጫጨ ስለምንታይ ኣገዳሲ ኣብ ሂወት ናይ ሰባት ዝብል ክኸውን ማለት እዩ። ብናታ ኣንግልካ ክተካፍለና እያ ንሳ። ሳብሪና ኣብዚ ሓሳብ ስለዝተሰማዕኹም ምሳይ ኣመስግነኪ። ከምታ ትምእማኣኪ ኮይንኪ መፂእ ከለኺ እዚ መሪፅክዮ ዘለኺ እስከ ንገር ንመጀመርታ ስለምንታይ መሪፅክዮ? ይቀኒለ ሽሻይ ኣነ ከዚኣ ብዙሕ ነዊሕ እዋን እየ ዳሓስባ ነይረ ንዕድል ዝሃብካኒ የመስግን። ኣነ ሓደ እቲ ክገብሮ ዝደረኸንሲ ኣብቲ ናይ ስነ ልቦና ናይ ስነ ኣእምሮ ሞያ ስለ ዝነጥፍ ብዛዕባ ናይ ዲክቴተርሽፕ እዚ ናይ ዓመፅ ናይ ቶታሊታርያን ዝኾነ ሪጂም ከምኡ ዓይነት ስለቲ ናይ ምዝመዛ ሜላታት ገለ ስለ ዘገድሰኒ ክፈልጦ ስለደሊ ሕጂ ሓደ ካብቲ ነቲ እሙሮሲ ከምዚ ምሽ ክስታይ ንብል ኢና ሰባሲ ከምዚ ዛምቢ ኮይኖም ዳርጋ ባራ ይኾኑ ነቶም ነቲ ስርዓሲ ባርያ ትኸውን እሺ ባህላይ ትኸውን ኩሉ ንሪኦ ፅላለ ማለት ሕጂ ሓደ ካብቲ ሜላ እቲ ዝዓበየ ሜላ ዝጥቀመሉ እቲ ስርዓት ዝጭኩን ዘሎ ስርዓሲ ብዕቱብ እዩ ዝዛረብ ኩሉ ነገር ከምዚ ዝኾነ ወዞም ላግፂ ሰሓቅ እንድሕር ኣሎሲ እቲ ሰፍኹስ ይኽብሎ ነቲ ዘፍርሆ ከዓ ክቡድሆ ይኽእል። ሕጂ ንኣብነት ንስኻ ሽሻይ ሓለቓይ ትኮንካ ናይ ስራሕ ኩሉ ግዜ ሰጥ ኢልካ ገለ ፅውግ ኢልካ ትዛረበኒ ገለ ኩሉ ሰብ ይፈርሓካ ኣብ ቅድሚኻ ብጭቕ ዘይብል ገለ ተኮይኑ እንድሕር ክንላገፅ ዘይክእልና ብዛዕባኻ እሞ ከዓ ባይታ ዘይትህበና ክንላገፅ ኩሉ ግዜ ሰጥ ኢና ንብል ዝበልካና እሺ ፈሪሕናካ በቃ ኢና ተቆሪና ንነብር ክንላገፅ እንድሕር ጀሚርና ብዛዕባኻ ግን እንድሕር ገዲፍካና ክንላገፅ እቲ ስእሊ ዘለና ዘፍርሕ ስእልናትካ ይሓስስ እዩ ዋ ሰብ ባይኸማና እንታይ ካልእ እኮ ይኮነን ገለ ማለት ክንዛረቦ ባ ንኽእል ኢና ይከኣል ባእ ትብል ማለት እዩ። ሕጂ ነቲ እምሮስ መተንፈሲ እዩ ትንፋስ እዩ ዝህቦ ላግፂ ከምዚ ባጫ ገለ ንብሎ ዘለና ዋዛ እሱ ከዓ ኣይፍቶን እዩ። ኣብ ኤርትራ ኣይፍቶን እዩ ከምኡ ዝገብር ሰብ ከምዘይፍቀደሉ ፍሉጥ እዩ። ሕጂ እዚኣሲ ከምዚ ሓንቲ መገዲ ናይ ጥዕና ወይ ከዓ ነቲ ንሓርነት ጉዕዞ ኢለ ኢለ ሓስባ ኣገዳሲት እያ። ምክንያቱ እንድሕር ትእምሮ ተቆሪኑሎሲ ወላ ብዛዕባ ናይ ፍትሒ ብዛዕባ ከመይ ጌርና ለውጢ ክመፅእ ክእል ገለሲ እናፈርሕካ ከተምፃእ ይትኽእኒ ኢኻ ንዑ መጀመርያ ከም ቀሊል ነገር እሞ ከዓ ወላ ሓደ ከምዘይኮነ ሱቕ ናብ ርእስና ዝሰኣልናዮ ምዃኑ ምስ ተረዳእና ኢና ሽዑ ንሓቀት ለውጢ ክመፅእ ዝኽእል እየ ኢለ ድሓስብ። ብከምኡ ምክንያት ሕጂ እዚ ዝበዝሕ እዋን ዝጭርሖታት ገለ ክርኢ ከለኹ እሱ እውን ሜላ ናይ ምዝመዛ ናይ ኣእምሮ ሕፅቦ እንድዩ ሕጂ ንዑ ክላገፀሉ ኢለ ፅንዓትና ስቕታና እዩ ዝበልኩ። ምክንያቱ ፅንዓትና ትብላላ ሓንቲ ደርፊ እምቢታና ገለ ብዙሕ ደርፍታት ኢና እናሰምዓና ዓቢና ሕጂ እቲ ስቕታና እዩ እቲ ፅንዓትና ፅኑዓት ህዝቢ ኢና እንታይ ንምንታይ ተልና ከዓ ሱቕ ኢና ንብል ሱቕ በቃ ሕጂ እዚኣ ከምዚኣ ክትኮን ዘለዋ ትሓቂ ኢለ ድሓስብ። እዚ ስእሊ ናይ እታ ፊልም ሪኢኹማ ትኾኑ ኢኹም እታ ሙቪ ናይ
ሳሻ ባሮን ኮወን እዚ ተዋሳኢ ማለት እዩ ንሱ ከዓ ብዙሕ ከምኡ ዘባጩ ዓበይ ሓይሊ ከዓ ኣለዎ እቲ ሰብ ከዓ ከም ዝሓትት እዩ ነፍስኻስ ከም ትፍትሽ ይገብረካ ናይ መወዳእታ ከዓ ናይ መወዳእታ ማለት የስ ካብዘን ኩለን ዝበልኮን ማለት እዩ ካሳንጎ ቲቪ ከዓ ናይ ተመስገን ተወልደ ንዑ ከዓ ክድግፎ ከም ሓፍቱ መጠን ኣነ ከዓ ርግኣት ተዓገስ እየ ዝበሃል ዕጉስ ተዓገስ ሓፍቱ ርግኣት ተዓገስ ኮይነ መፅየኩም ኣለኹ ኦኬ ሕራይ ኣብ ኤርትራ ማለት ሕጂ ብፍላይ ሲ እዚ ከምዚ ዓይነት ቀልድስ ካብቲ ናብቲ ላዕለዋይ ፖለቲካዊ ፅፍሒ ናብቲ ላዕለዋይ ፖለቲካዊ ኣጀንዳ ዝጠመተ ኣይኮነን እቲ ቀልዲ እንድሕር ኣሎ ኮይኑ ሲ ነንባዕሉ እቲ ሰብ ዝፀራረፎ ዝቃላሉ ዶ ብፍላይ እዚ ናይ ድራማታት ትርኢናዮስ ንዕኡ ዝጠመተ ኣይኮነን ናብኡ ዝቐርብ እውን ኣይኮነን ሓንቲ ምናልባት ክትኹን ኣይትኹን እንታይ ነይራ ኣብ ናይ ዮናስ ማይናስ ዝረኣኽዋ እዚ ደራሽ ናይ መንእሰያት እዩ ሓደ መንእሰይ ከዓ ይስዕስዕ ገለ ዝብላላ ዝዛረባ ሕጂ ብካልእ ኣዘራርባ ማለት እዚ ዝዓድስ ናይ መንእሰያት እዩ ግን ሓደ መንእሰይ ከይነብሮ ክትብሎ ትኽእል ኢኻ እዚ ግን ምስ ባጫ እውን ምትእሳር የብሉን ናብ ድራማ እንተመፂና ናብ ገሪኦም እውን ክንከይድ ኢና ማለት እዩ ንሳ ብዙሕ ባጫ ኣለዋ ድራማ ብዙሕ ባጫ ኣለዋ ኣብታ ስድራ ቤት ጥራሕ ዝርአን ነናሓድሕዶም ክዘራረቡ ከለዉ ዘርእይዎን ኣዝዩ መሳጢ ዝኾነ ባጫ ትርኢ ኢኻ ብኡ መንፅር ከዓ እንታይ ኣነ ዘተኮረሉ እቲ ናፅነት ሓሳብካ ምግላፅ ይንፀባረቕ ኣሎ ማለት እዩ ታኮር ንሳያ ባጫ ጌርካ ናፅነት ሓሳብካ ናይ ምግላፅ ትጥቀመሉ ኣለኻ ማለት እዩ ኣብ ግጥሚ ይኹን ኣብ ደርፊ ይኹን ኣብ ድራማ ይኹን ኣብ ዝተፈላለየ ዋላ ፊልሚ ይኹን እዚ እንድሕር ተሞኪርካ እቲ ሰብ ከዓ ይቐርበካ ኣሎ ማለት እዩ ደረጃ ንቕሓት ናይ መረዳእታ ናይ ሳታየር ወይ ናይ ሕጫጨሲ እቲ ፍልልይ ተፅብቦ ኣለኻ ማለት እዩ ሕጂ ንኣብነት ተመስገን ይኹን ዋላ ካልእ ሰብ ንድሕር ኮሜዲ ተዛሪቡ ነቲ ናይ ሕጫጨ ግንዛበ መረዳእታና ውሑድ ንድሕር ኮይኑ ናይ ሓቁ ክመስለና ክእል እዩ ትስቕታና እንታይ ከስልከ ዘለካ ስንዓት ሓደ ፅቡቅ ጭርሖ ክመስሎ ክእል እዩ ነቲ ሕጫጨ ዘይረድኦ ተኮይኑ ትክክለኛ መልእክቲ ክመስሎ ክእል እዩ እዚ 30 ገለን ዓመት ዝነበረ ጭርሖታት ክትቅልደሉ ብጣዕሚ ይጥዑም ሰብካ ነፃ ክኸውን ኣለዎ ክቅልደሉ እቲ ስነጥበባዊ ፍርያት ሲ ክንፀባርቕ ኣለዎ በቲ ትሪኦ ዘለካ ማለት እዩ ዋላ ናይቲ ፕረዘንት ሰብኣይ ናይቲ ፕረዘንት ዘረባታት ክቅለደሉ ኣለዎ ክሕጨጨሉ ኣለዎ እዚ ኮይኑ ናፅነት ሓሳብካ ናይ ምግላፅ ኣይተንፀባርቆን ዘለካ ማለት እዩ ኣይተለማመዶን ዘለካ ማለት እዩ ሕጂ ኣብ ኮሚኒቲ ኣብዛ መፅሓፍ ሕጂ ንኣብነት ሰባት ንሕር ኣንቢቦማ እዛ መደረ ትብል ኣላ ንዓኹም ዝመሰጠት ክንዓውንት ምስጠኒ ካልኡን ኣሎ ሕጂ ብዛዕባ ዲኻ ንገረኒ እሞ እንታይ ተመሲፅ ክስኺ እቲ ሕጫጭ ኣብኡ ዘሎ ከመይ ረኪብክዮ ልካ ናይ ኣብርሃም ተስፋ ልኡል ካልእ ስለዘየለ ብዘይ መጠን እየ ዘነቃዓነ ሓቂ ኢኻ ካልእ የለን ከዓ እምበሪ እንታይ ኢኻ ሞ ክትብል ናይ ሓቂ ክትዛረብ ትኮንካስ ከይሓሰኻ ማለት እሱ እዩ ዝክሮ ኣብርሃም ከማሲ ምስ ኣንበብኳሲ ብዘይ መጠን ከምዚ ዲፕረስቲ ኮይነ ኢለ ነጊር ኖ እሞ ሰሪሓ ኣላ ማለት ኢለኒ ከምኡ ክኾን ዘለዎ ሰብ ክፅላእካ ኣለዎ ቆጨውጮ ምክንያቱ እሲኡ ክውንነት ኣብቲ ባይታ ዘሎ ሕጂስ እታ መደረ ትብል ዘላብኡ ልክዕ ከምታ ትስማዓኒ ዝነበረት ምክንያቱ ኣይንዛረብን ስለ ዝነበርና ኣብ ኤርትራሲ እውይ ኣነ ጥራይ ኣይመስለን ገሊእ ድብ ነይረ ንሓንሳብ ብዛዕባ ገለ ሓስብ መንጎ ገለ ወይ ከዓ ባዕልኻ ዛንታ ኣነ ከምእየ ዝገብር ነይረ እንድሕር ነዊሕ ኮይኑ መደረ ወይ ገለ ክተኮይኑ ሲ ባዕሊ ናብ ገሊእ ድኸይድ ዛንታ ሰርሕ በይኒ ኮይነ ዛናጋዕ ከምኡ ኮ እቲ ናይ ኣእምሮሲ ኣይደለኽዮን ፀሊእክዮ እሞ ናትኪ ሪያሊቲ ኩንነት ፍጠሪ ኢሉ ስኢልካ ወላ ካርቱን ትርኢ ወላ ስኢልካ ኮሜዲ ትሰርሕ ኣብ ርእስኻ ኮንካ ማለት እዩ ሕጂ እቲ ናይ መደረኡ ዘሎሲ ሃለውለው ኮይ ግን እቶም ማኡ ዘሎስ ወኒ ገለብሉ ትስንብድ እኳ ኢኻ ነናይኦም ድሰማምዕሉ ዶ ኣለዎ ገለ ትብል ሕጂ ኩሉ ሰብ እንድሕር እዎ ገለተ ኢሉሲ ዘይኮን ገለተ ኢልካ በይና ኮንካሲ ሽዑስ ትሓስብ ነፍስኻ እኳ ኢኻ ትሓትኣ ነድየ ዳኣ ኢኻ ትብል እቲ ንቡር ስንስኡ እቲ ባህርያዊ ዝኾነሲ ኩሉ ሰብ ኣብ ሓደ ዘይኮን ትብሎ ንድሕ ተሰማሚዑስ መጀመርያ ከመይ ኢሎም ሰማምዑ ትብል ድሓር ፅንሕ ሰጋ ኢልካ ኣነ እየ እምበኣር ድኾን ኢኻ ትብል ሽዑ ምስኦም ክትነቕነቕ ትጅምር እዎ ገለ ትብል ከይተረዳእካ ሕጂ ንሳይ እኮ ኣብርሂዋ ነታ ናይ መደረሲ ዘለ እቲ መደረ ዝህብ ከማ ስቑኢሉ እዩ እኮ ድርዶ ይመስለኒ እንታይ ሓይልካ ተልካ እኮ ንሓቂ እንድሕር ኮይኑስ እንድዒ ድብለካ እኮ ንባዕሉ እንድተረዶ ይመስል ከምኡ እያ ተረዲያህን هو إذا حجة حدث أرستات أبزي بوت أمتها ولا خم لمدي نعمل تمال حنت مدب سمعني له نشرو سرح ودسي نحد وزات هنيانا كابد جز مثلا يوتيوبر إكسترا جنزب كوديليوس نوع زين أخلاني زين إنترنت جنزب زين إذا حتى كايبلو توضخها مسجين وعدنيو قلا
هبوتي اكسترا ገንዘብ هبو مالتي مقش هبو سعود ودينا بقى لما تيق مزيو حجي اتا سوز جبرا شوا سراح يا بقى انا زي تمتنني زي زخفل انا كلا اخفل كاني بلو زي شوا سراح يا كابزي اوصاي ولا حد نجر يلن ده حرب قال لما تيق مسمصه معات نجر يزارب وعري عندي ማለት زي ولا حد مستي سوس سرح سرح متأثر زي بلو نجر يزمصه اه حجي زي صنعتنا دو رأس مركسانا دو خمز دو والكسب والكسب سلمنتها يخم والكسب زي نبر أنا يكونن هم يعابخون تاتقبل إن وسيلة تبل خير كويو تقدمي تزجبر أسرح نسات هتشونت نيرا أبا أخا ود خير نيريو أتنا عبد منجست زبحال أبقل خمزولون زي فلت قالوا ديالهم زي فلت منجست زبحال أكل زبلو زقصقصو بروباغندا سمعتنا مختنا ويكأني كمزي رئيس مركزنا زبلو والكسب كاخم يمسألنا لك الساكو حجنا يتمسكن تولد زجبر على حنت دوزاسي ክስታይ ኣስሓኣትን እንድያ እታ ጋዜጠኛ ሲ ብዘይ መጠን ተተንኪፈ ኢላ እንታይ ዘተንክፋ ኣለዎ ገለ ኢሉ ተዛረባ ኣላ ማለት ሲ ሓደ ነገር ሲ ጉምጡል እንዲ ኮይኑ ጉምጡል ኮይኑ ሕጅስ እቲ ጉቡእካ እንድሕር ጌርካ ሲ ጉቡእካ ተጌርካስ ወይ ንሓቂ ተተንኪፈ በቃ ንሓቂ የድነቐካ ተይለካ ሲ እንታይ ዲኻ ትብል እንታይ ዴዳ ክገብር ነርኒ ገለ ኢኻ ኮ ትብል مش هالو كم تحتت يزقبرك بقى إذا غاز لايتنج زبحالو مش كم زي بتقرني أنت أنا هنبلو ننجرات تناع مروحات زخونة تحاسبوت هي صوت حساس بان نفسها أنت يقول لك تقول لها إت لوجيك زخونة خمس سكة خلصي يحسوس لك يبتن يبنى حج خبرنا نقول له كوسك يا مروحتبو لا مروحتبو كوزياكو حج سي بقوم تقول له مسارو دو خاص أهات بالنتحدث كم كوين نبورسي كم زي نبوري يوسد زلو في اللعب إرتراس حدا أوتوبوس نبرتو مالسي سدرو زتورة لا أوتوبوس نهرنيراتو ثم أنت عمت مولو إن حركيتن قصقص جيرو ماس حتينيا تبلا شو تا أوتوبوس قن صنيعة صنعت الله تا أوتوبوس صنعت الله صنعت يا بتعمي أوكي لا ولا زيت سرح كلاس قن صنعت يا حدا كابو مخوني دولو حدا تحالو لو حدا كتولو شيشة حالو لو حدا كأخوان تأتو بس يحصنع دولو حدا تمنقس بعلو صنعو كوي كم تا أوتوبوس تمنقس بعلو صنعيو تا أوتوبوس نحكو فيلا بزي سراح بزي مقصقاس تبالا شيء وشتا تمنقس تخا صنعي بزي زخوني يخون نجار كوفي لولو وشتنا تبالا شوي زخي لك أب حنت نجار سلاسن قلن عمت أنيعو دريقو كم من تايم زوز دوزلو زم جلسات كم حدا نايمة كلسب أوشتو مشي يخلو نجار نايمة أكلات بليو قرص بليو أتحازا بليو ولا حتى نجار يلن جن سلازي تنك أسقاس طرح مرجع سلازي جبر أسرة سلازي فتحة برلمان سلازي جبر كل سلازي جبر كم تصنع عزوز سد لك مش جربكم ونرينا جرب سين دحر نقيسا مويت عندي هذا لكن دوت بلياكو مش ترياها ويبلانكو جن دوي لا بعلا مالسي وي بعلا تودو وي حدا متيو خورتان كم جرب مالتي نفلت إنا جن دو دبلا لو جرب ديود كخمزي الدحر at some point كله في كشكش مفلت بالمالتي جنسي كم هو نسمع عن تدو مباسي كم تزبل كاسي أتراجو معنا عند حدوي لو حدا نجر ستنقيسوسي مس كستاين وادادرو مس كستاين نتحزو مس انتجريتي با مش نايسب وحده زولو زسي تأمانيو زس بقى خلو زبولو زغوبرو غلتبل كم مس دوس نتحزو انا غوبو صنعتا لو غوبو قال خلو كم حدا نجر ندحر صنيعو ولا حنت منقصاص زيبلو سي ناي اموركم موت مالتي وي كا يلخان مالتي ግን كم أجرنا أنا نتحزة كم أبقى دوي لا بقى تصبق مالتي دو تيلو زخان نجر تصبقي يا حجي أبز بوينت زي حجز مثل ناس نتبني ترى ناس نجر زخم يجرم قلت والله بتترى جلالس أبز نحنا وي بز ترى سبز قلت جلالس أدم قلت وزلهم عت متكل مرجت نبلو ولا سكينو خيدم حج ملك خلا قصلو زلهم كم ديلتهم حمد فاجو خستي والله معناته اتي ناتنا وشتاوي كونتاتسي بتترى جلالس أنا يسنت أبز جلالس أيقونن ترى يكونن زلنا يعني إحنا أيقونن أوكي أبوز حلفة أزي عميق حجاجة أزي عميق لاقتيو
زادلي زخل كم فسلنا زخل نتزلنا يا شجر تزي كوينو هذا سبب إيماجن أب حنت ختمة عسرت خلت عمل عسرت ساعة عمل كوف قبل خالي كي تنقص قصه اه من قص قصيه بقول من ورقة اه زي كابتا ختمة زلا أتاويتن وزعيتنسي كال ختمة كري أي كإلني كاب كده نبازع زي كخيد خالي وحدا من السي عسرت حمش عمل كوف زبالة خون خالي أب حنت ختمة زي سبتون عدينا خون بلو وسوق بكا خون بلو اه انتي خون بلو نزل سبزي أبسنت بتي ناس تاخذ بلو نزل سبزي اه أب هاجرون ده اللو خلو أقول زود خون خالي ويابو زجاجة خون خالي ግን ብሰንኪ ዘሎ ፀቕጢ ብሰንኪ ዘሎ ናይ መንቀሳቐሲ ድሩትነት 15 ዓመት ኣብ ሓንቲ ከተማ ኮፍ ክብል ክእል እዩ اه بكا ኦኬ ኣብ ርእስኡ እንድሕር ደኣኒ ክሰርሕ ደልዩ ክሰርሕ ኣይክእልን እዩ ብገሊ እዩ ዝነብር ኣብ ርእሲ እዚ ሓሳባቱ ክገልፅ ኣይክእልን እዩ ከመይ ከም ዘሎ ዋላ ሓቲትካዮ ሲ ብቴሌፎን እዚ ንኮ ዝቕንዝወኒ እዚ ንኮ ዝስማዓኒ እዚ ንኮ ዝሓርቕ ዘለኹስ ክብለካ ኣይክእልን እዩ اه هو عايد ما تصلني كمان عايد تحاسبونها كمان ሕጂ እዚ ሲ ካብቲ ተራ ውፅእ ዝበለ ነቕረታ ካብቲ ተራ ውፅእ ዝበለ ኣገላልፃ እንድሕር ዘይተጠቒምና ከም ዝተመስገን ተወልደ ዝተጠቐመሉ ወይ ከምዚ በዓል ዳንኤል ተስፋይ እውን ክጥቀምሉ ዝፀንሑ ነዊሕ ዓመታት እቲ ኩነታት ሲ ዝግለፅ ኮይኑ ኣይስምዓንን እዩ ኣብዚ ምናልባት ውስኺ ነገር ተለኪ ናይ ገሪኦምን እውን ከም ኣብነት ክነምፃእ ንኽእል ኢና ብዙሕ ዕጫጫ ስለ ዘለዋ ሳ هو ناي قرئمون كاتاتلان يرحج بزح ريانا لهم بر يري سيتات كوميتات زولو ناي محجاج ذا ساتاير تبلسني بتقرني عبزنا تكي تسفاي مزقب علات بالتيلوا وعدرة هي لقليلوا زباج اخنا بلون خلينا نسوسي انا خمسة تبلو زلا خي انا زامنكم حناتو كندت عمقات ناي صلالنا سي كندو خا غورغيرنا خنوص لنا كله بزي تعرف مرف الساعة جيرنا أنا حاوينا ما ست حويت بزح عينت شنحات اللي دولو بمعزل ማለት መጀመሪ ናይ ሕውየት መንገዲ ክንብሎ بقى مجمر ኢና ብጣዕሚ ርሑቕ مجمر عباي سقمي መጀመርታ ሓዲድ ናይ መንገዲ ንኸፍት ማለት እዩ بقى عباي سقمي مبالكوا من حقسي شعس بقى تخلو تحت الله تبل نحكم إذا ديك عنا جن تخلو كمان الله خبل يسكفني أنا تحتي من عينك ولا لنا حتى بالك خمسين عندي جو كم دعمو كم الكارت نبريها من بارون كدوي لي دول كله خمسي أبز عدسي زي تايم فريز دبلو له مش هالله خمسي نحس أسي أبزي قال بوتات ندحر تزاور كاب قال تزلها كله خليه جن تري مش حد ختمة أنت نيشتى كتماسي قدم ناي شحن شو أتميتن أسران زي تغيرت دقودفوا ناي كول ماينينج ديو ناي جلسي كلهم خدوامو أب أس دريعة أب شحن شو أتميتن أسران زدارقتي لهم تصحفوا له حجز كما قاعد دري آخر إرترا مالتيكو يبلع هوت ካብዚ ምዝ ትብልዮ ዘለኹ እንታይ ኣሎ ክተቕሶ ዝደሊ ኣብዚ ግዜ እዚ ዩቱበራት ናብ ኤርትራ ከዱ ኣለዎ أو እቲ ዝግረምሉ ከዓ ዝትብልዮ ዘለኹ እዩ ኣብ ሓደ ዓመተ ምህረት ጠጠው ምስ በለት ሃገር ብምልእታ ኣይተንቀሳቐሰትን እዮም ዝብሉ أو ኦኬ ንኤርትራውያን ከልኪል እዩ እቲ እሶም ዝገብርዎ ከይንገብሮ ኢማጂን ሓደ ወዲ ዜጋ ናብ ሃገሩ ከይዱ ከምዚ ዓይነት ስራሕ ከይሰርሕ ተኸልኪል እዩ ኦኬ እዚ ትግርምትነት ማለት እዩ እሶም ከዓ ዝገብርዎ ማለት እዩ ወፃእተኛ ግን ከይዱ እቲ ዝሰርሖ ዝሰርሐ ዝስእሎ ምስ ሰኣለ ታሕደ ግን ጭወነት ናይቲ ህዝቢ ብጠባይ ደረጃ ክትሪኦ ከለካ ኣሎ ፅቡቅ أو ሃገር ግን ኣብ ሓደ ዓመተ ምህረት ጠጠው ኢላ እያ ኣብ 90 ንበሎ 80 ንበሎ 60 ንበሎ ጠጠው ኢላ እያ أو በቃ ኣይተንቀሳቐሰትን ዝንቀሳቐስ ነገር የለን ልክዕ ከምቲ ህዝቢ ልክዕ ከምቲ ኣውቶቡሳት ናይ ተመስገን ዝገለፀል ማለት እዩ ክሳብ መዓስ ኮም ኢልካ ትኸይድ أوا بقى خم عندي هذا لا سوق عايز حزن حاجة أبز عدسي شيشة أنت لهم بعل ورا قدم أبس مرة أنت يذكروسي من أربعة طريقة حياة فونكا ماد ماجازين دبها نيور يمت نيور بقال ويب ناي بريتش لايبرري دي قال يري أونيرا ماد ماجازين سي ماد بيبل يدبل سوق كباجاي نايزو بوليتيكا نياتات ويكال سؤال بحبراو نجر ناي أمريكا بزح يردان نيرو جن جل يوز تردان فوتو نيرو هم نيرو أبز عاد حجتهم فلو تحت زبحال خم بعد جان أوليفر تا لاست ويك تنايت زقبر له حدا سوح أقولا كما ما بزح نقطة إذا دالوا نسا حجون بزح حكم دكاتات له جان ستوارت ذا ديلي شو دبلا له زياتهم سي هو دهبون دز بوليتيكا نايز عندنا أمريكا مالتي بزي سبسي بقى حمانا بس حكون كم بعد زيهم كأبزحات له بزي زح أخن زي نقاس أسفلتو يا ما زعدي حجسي
ኣብ ኤርትራስ ወላ ሓደ የለን ኣብ ካልእ የለን። ሃገራት የለ ክኸውን ይኽእል እዩ ግን ምስቲ ጥርዚ በፂሕዎ ዘሎስ ኣይፍቀድን ተባሂልካ በቃ ናብ ዲቕ ዝበለ ፅላል ኢኻ ተኣቱ ሽዑ ነቲ ዘይከውን ተኣምኖ ቁኑዕ ነቲ ጉጊ ቁኑዕ ክትብል ትጅምር ወረቲ ሽዑ ከማን ካብቲ ዝበለካ ካብቲ እቲ ስርዓት ዘሎ ዘመሓድር ዘሎ ናይቲ ስርዓት ካብኡ ዝበለካ ንላዕሊ ትሕለቐሉ ወረ ምክንያቱ ናትካ እዩ ኮይኑ ሽዑ ነውነ ኢኻ ትብትሽዑ ምሽ ሕጂ እዛ ናይ ፅምዶ ንሪኢ ኣለና ልክዕ እዛ ኣብዚ እንታይ ዘኪርክን 1984 ትብል መፅሓፍ ወይ ፊልም እንድሕር ዝክርያ ኮንኪ ኣብ መጨረሽታ ምስ ጃጀወት ሲሞን ዝበሃል ካራክተር ቅርብ ደቂቕ ተሪፋና ኣለዋ ይተረድአኒ ስለምንታይ ድሓር ንነገራት የኽሕዶም እዩ መጀመርታ ንቕሓት ነይሩ መረዳእታ ነይርዎ ነገራት ኣንፃር ናይቲ ዝኸይድ ዘሎ ሲስተም ይኸይድ ነይሩ ድሓር ግን የኽሕዶም እዩ ነገራት ይኽሕዳ ከምዘይፈልጣ ከምዘይ እንታይነቱ ገለ እዩ ዝኽሕዳ ብልዕሊኡ እዩ ሕጂ ሶሙ ኣብ ኤርትራ ከዓ እሱ እዩ ዝኸውን ዘሎ እቲ ስርዓት ሓንቲ ግዜ ምስ ሃንደሶ ሓደ ነገር ሕጂ ምሕላው ኣየድልዮን እዩ ከምኡ ኮ ይኮይኑ ዘሎ ሕጂ ስርዓት ዝሕሉ ነገር እኮ የብሉን ሕጂ እቲ ሰብ እዩ ባዕሉ ዝሕልዎ እቲ ነውሪ እቲ ዘይነውሪ ሲ እቲ ሰብ ባዕሉ እዩ ዝሕልዎ ዝበሃል ይብለካ ከምዚ ተስራሕ ይብለካ እንተ ሃብቲምካ ክትህብትም እንድሕር ደሊኻስ ዕስል ክትህብትም እንድሕር ደሊኻስ ምህብታም ንቡር ድዩ ከመይ ጌርካ ክትህብትም ደሊ ከመይ ጌርካ ዝስቕ ትኸውን ሰሪሓ እኮ ናይ ሓቂ በቲ ሓደ ወገን ኮ ተድንቆ እኮ ኢኻ ንዓይ ጣዕመኒ ትብል ከመይ ጌርካ ኣነ ክዓቢ ደሊየ ክልወጥ ደሊየ ትብል ተራ ሰብ ኢኹም ዝብለካ ተረዲእካ ተመስገን ዘይትብል ይብለካ هو سقبل قال ملا كي تلكمنا قال بوز حندي دولو شيشاك جن انتي انا خابسي نحاس اسخطو نقول لك كاتي سرعت كند منتاي سحسب بماني كندو تطبب تتقوملو نخوم اخو قمطلو وسي ابقى تزوعوا الويلكاست حزنا كان دي جن تدنقها نزخونه ነገር ተድንቆ ሕጂ ናብ ነፍሲ ወላ ዝፃረፉ ንሓንሳ ምሻሉ ጥበብ ዘለዎ ፀርፊ ገይሮም ዝፃረፉ ገለ ክርኢ ከለካ ኣነ ቆርብ የድንቆም እየ ክእለቶም ክእለት ኣለዎ ሓራይ ኩሉ ጉድኣት እዩ ትፈዓልን ኣለዎ ግን ንሓንሳ ኣሲት ከምዚ ግልል ኢልካ ክትሪኦ ከለካስ ቁርብ ተድንቆ ዶ ድሓር ናብቲ ኦኬ ኣድኒቀዮ እንደ ደሎ ሕጂ ግን ናብቲ ሓደ ተገምጢሉ ዶ ቁልቁል ኣፈስ ተከነብሎ ኣለና ትብል ምክንያቱ ንሓንሳ እንድሕር ግልል ኢልካ ተዘሪእካያሲ ንሓንሳ ምጥምጣ ኣብዚ ናይ ስነ ኣእምሮ እንታይ ኣሎ ሲ ኣሉታውን ኣወንታውን ሓሳባት ማለት እዩ ወይ ስምዒታት ክጣማጠሙ ከለዉ ሕጂ ንስኻ ገለ ትብለኒ ከምዚ ክትዕኾን ኣነ ብዛዕባ ከምዚ እየ ዝድግፍ ኣነ ይድግፍኒ ገለ ምሳኻ ክጣማጠም ከለኹ ክልቴና ሓደ ኢና ንኾን ኣብ ሓደ ቦታ ኣብ ሳም ፖይንትስኒ ኣነ ንስኻንሲ ንስኻን ኣነ ከምዚ ንሕና ንሱ ንሕና ገለ ኸም ኢና ንኽእል ከይተረዳእና ወላ እቲ ናይ ኣእምሮ መስርሒ ስኾም እዩ ሕጂ ወላ ደንበ ተቃወሞ ደገፍቲ ገለ ምሽ ኩሉ ግዜ ረፅምሎ ኣብ ሓደ ፖይንትስኒ ክልቴኻስ ሓደ ትኾን I don't know كم قال لازم حلخ دبلت قلنا أمره مسرح له كتراصم كل خاسي أب حدا ليفل تمثل لخمس أب حدا ليفل متي خاسي تي زلك أنا وشتها تسمعتها جلسي حدا يو بت حدا كورنا كويني مبر تسأل يتحرك عن جلس حدا يو تحيلس كاب حدا يدمت زلو جن كابت مول زلو تمرزم زخونة سمعت حسابات قلة تخونك وتي إلك ነቲ ኣሲርዎ ዘሎ ስርዓት ከተፍርሶ ዳኣ ሓንበር ደለካ ኣብኡ ጠሊቕካ ይኮንካ ትበኣስ ፍንትት ኢልካ ኢኻ ከተዕንዎ ትፍትእ ከማይ ክብል ደሊ ረዲኒ እዋ ኣንፎርቹነትሊ ደቃይቕና ናትወዳእን ዝኸዳ ዘለዋ ኣብ ኢድካ ሓንቲ ውቃጦ ርኢ ኣለኹ ናይ ባሕቂ ውቃጦ ድያ እንተያ ትብል ንምንታይ ከምኡ ጌርካ እዚኣ ክትነግረኒ ኢኺ ብድሕሪኡ እስኪ ኣብተን ከምኡ ዓይነት ባጫ ዘፍቅዳ ሃገራት which is ናይ ሓሳብካ ናይ ናጽነት ብናጽነት ናይ ምግላጽ ማለት እንዴት ይባጫ ኣብ ወንዲ ዝኣቱ ኣብ ከምኡ ዓይነት ዘለዎን ሃገራት ኣብነት ወላ ኣሜሪካ ትወስድ ትኽእል እያ ኸ ፍልልያ ብቦትኡ ሃልዩ ማለት እዩ ከም ኤርትራ ከዓኒ ሓንቲ ነገር እኳ ዘይፍቀድ ዘሎ ፍልልይ ስኽ ዝተገንዘብክዮ ከዓ ኣንቶ ትንክፋ ብህለይ ነርክዮ ኸ ነግርኒ በታ ናይ ዓቕሊ ጀምርለይ እዛ ዓቕሊ ኣርእየካ አንዲ ኣንተ ሕዚ ጅምር ከለናስ ዓቕልስ ውቃጦ ድያ ኢልካንስ ብስርዓት ተወቂጣ ኢለካ ማለት እዩ ክውቃጣ ከለኹ ንነፍሰይ ኢለ ተወቂጣ ዓቕሊ የብለኒ ኢለ ስለ ዝኣምን ግን ከዓ በቲ ሓደ ወገን ክሓስብ ከለኹ ብዘይ ዓቕሊ ከዓ ኣይትንበርኒ እያ መስለኒ ብዛ ዓለም ምክንያቱ ሲ ንሓንሳ እውዳእካ ንሓንሳ በቃ ኬድካ ንነብስኺ ትቕልድ ላብየ ዘለኺ ባጫ ክትገብር ዘለኺ ንነብስኺ ክልትዩ ባጫ ኣለዋ ቁም ነገርካ ኣለዋ እቲ ባጫ ዘይብለይ ከለኹ ምውቃጠይ የስሓቐካ ኣብ ደይብልካስ ክትውቀጡ ከለካ የስሓቐካ እዩ
እቲ ሓደ ወገን ከዓኒ ንሓቂ እንድሕር ሓሲብካ ዘለና ሂወሲ ወላ ኣብ ኤርትራ ኮን ወላ ኣብዚ ኩሉ ኣብ ዝኾነ ኣብ ዝተፈላለዩ ክፋላት ዓለም ዘለና ሲ ህደም ህደም እዩ ድመፀካ ናብ ማርስ ዶ ክኸይድ ናብ ገለ ዶ ህዋ ገለ እንታይ ህሉ ገለ ክትሓድም እዩ ካ ትደሊ ምክንያቱ ፀሊእካ ሕጂስ ወይ ከዓ ኣብ ዓራት ብከቦርታት ተሸፊንካ ኣይተተስኡኒ ሕጂ እሱኢታት ክስምዓኒ ከሎስ መዘኻኸሪ ኢለ ተወቂጠ ሕራይ ፅቡቅ እቲ ሕጂ ናይ ባጫ ተኣምር ወይ እቲ ስራሕ ወይ ስነ-ጥበባዊ ፍርያት ናይ ባጫ ማለት እዩ ወይ ሳታየር ወይ ቀልዲ ወይ ሕጫጨ ኣብ እስኺ ዘለኽዮ ዓድን ኣብ ሕብረተሰብ ዘለዎ ኣወንታዊ ተራን ክትነግርኒ ምክንያቱ ዜርና ብዛዕባ ኢና ንዛረብ ዘለና ኦፍኮርስ ግን እስኺ ብዘለኪ ተመክሮ ብምውድዳር ምስቲ ዘለኽዮ ንፅቡቅ ሕቶ እንታይ መስልካ ሕጂ ኣነ መጀመርያ ብዛ ዓዲ ምስ መፀኹ እየ ሰብ ኢለሉ ሽዑ ምሻለ ወላ ክሳብ ሕጂ እውን ደይወፀ ኩሉ እንዲ ኩሉ ወፂኡ ክብል ኣይክእኒ ግን ኣብቲ መጀመርያ እዋን ክሪኦ ከለኹሲ ዋ እንታይ ደኣ ከምዚ ኢሎም ላገፁ ኣብዚ ናይ ሳተርዳይ ላይቭ ክኾን ከሎ ገለምታሲ ንዖም ንጉሪ ገለብሉ ወላ ቤት ትምህርቲ ከይድካ ክዛረቡ ከለዉ ንመምሃራን ገለ ምሻሉ ብዙሕ ነገር ኣሎ ኣብቲ ናሕና ሕብረተሰብ ሽሻይሲ እቲ ናይ መንግስቲ ስርዓት ዘሎ ጥራይ ኣይኮነን ከምኡ ወላ እቲ ሕብረተሰብ ኣነ ከመያ ዝብል ሰብ ደስ ይብሎኒ እምበር ባህሊ ልምዲ ገለ እናበልካ ሃይማኖት ኩላ እኳ ነቲ ናይ ህግደፍ ስርዓሲ ኣመቻችእና ዲእና የድብል ብስርዓት ከምዚ ምሻሎ ለዊስካ ገለስ በቃ ምስንካት ጥራይ ገለ ከማ ኮይና ትስማዕኒ ሕጂ ኣብዚ ብኩሉ ኢኻ ወላ ቤት ትምህርቲ ገለ ከምኡ በሃል ዲ ይከኣል ዲ ገለ ምሻሎ ከምኡቲ ነገራት ክስማዓካ ከሎስ ክንዲ ምንታይ ሓርነት ከም ዘለዎም ንዖም ከዓ እንታይ ኮይና ድገርማ ደሎ ብልካ ንስኻ ከዓ ትግረም እንታይ ኮይና ከመይ ኢሎም እዮም ይስእልካ ትጣባማት ማለት እዩ እዚ ታሲ እቲ ሓርነት እዩ ዘርኢ ወላ እቲ ሓሳባት ኣነ ሓንቲ ርስዓሲ ወላ ስራሕ ምስ ጀመርኩ ማለት መጀመርያ ስራሕ ምስ ጀመርኩ ኣኼባ ነርናሲ ተዛሪቦም ገለስ እንታይ ሓሳባት ኣለኩም እስከ ፍልይ ዝበለ ሓሳብ ተወሳኺ ሓሳብ ገለ ሕጂ ሓሳብ በዚሕኒ እንታይ እዮም ማለሲ ተፈላለየ ሓሳብ ገለሲ ምሻሎ ምስ ሓደ ኢኻ ትሰማማዕ ምሻሎ ከም ሰበይ ምስ ሰበይ ገለ ሕጂ ካብኡ ዝሓሸ ካልእ ሓሳብ ገለሲ وحسب كفوتو قليلة مش عارفة إيتات حسابات قلسي حديش إنه تحد حساب تحد إنه ناقص مع قلسي مش عارفة خمسي تدسم لك عقل يحدش كها قال حج خميتات مالتي أبز عدس بفزح إزريو أبقى لها قرات أميتي فدني يجن السيوكو السيوت حرم أنا ممكن نوع عنا رستنبر أب إسرائيل ولا تهم مرحت بلدين هاتي بعلون بعلون زك على لدو أزيو مالت هنا بقان قناتي أبشوق زلوا ما سيا يخاط بلو وي قلبي وقتات أساسي خيدن ديو حجي صوم بعلون يزوتروا اليوم تبردين هاتنا بعلون مالتي تميديا خان حسيا يقولون أب إسرائيل ولا تهزبي حجي زقلد ولا تهزبي بمرحته زقلد تهزبي ولا بتهم فلوت السباز زقلد موعدي زقبرهم نزاي خاول عندي كونني أبشو ده نقطة معناته اللي مدلله سلازي إذا رسنا تبغتيها حتى زبالة كندبرة ودقالو تبليو نقدر نحرر بزعبازي كاسونغو تي في كده كاسونغو تي في زي عباي نقرأ تمسجن تودت سمعت لها نعاها إلى تيشرت ديزاين جرا عقوست عقص زي أخا أنت عش من هلت سنسلتي نحرنت ينفر له عقوست عقص أنا حفظ خايا أبا أمريكا تقمت واشنطن دي سي جمل كاجير كلغي جمل كاجير كلغي جمل كاجير اللي هو انت لا بزي جمل راي تخونه جمل كل مزيات خير مزيات صنعتنا سقطانايو رجعت تعجز حفتها دول اللي ده هيجبر كبلا دلنا تمسكن صبغ زي اون اكلنا يتباጭ تكون اللوا تزي كوين بقول كسرت الرغبه قصال مالتي ስለዚህ ደቂቕና ይወዳሎ ኣነ ስለዝሃብክን ግዜን ፅቡቅ ዕላልን መስግነኪ ካልእ ግዜ ከዓ ዝተፈላለየ ዛዕባ ክንዕል ክንፍትን ኢና ምስ ሰናይ ፍቓድክን ምስ ሰናይ ግዜኽን ንሎሚ ግን ክብረት ሃበለይ